እዚህ ሬዲዮ ስኒት ኤርትራውያኒው ሬዲዮ ስኒት ኤርትራውያን በሐልየት ደለይት ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬዲዮ መደብዩ ሬዲዮ ስኒት ኣብ ኤርትራ ፍትሕን መንጋስ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን ዓማጺና ሰዓት ግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን ህዝቢ ኤርትራ ወናን ኩሉ ጸጋታት ሃገርና ክንከውን መታን ሎሙን ከም ቀደም ብስኒትን ሓድነትን ብውሽጥን ብደገን ኮይና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ ሓቀኛ ሓበሬታታት ናብ ህዝቢ ዘቕርብ بحثير معبل نار إيرتران كبابي انزفنو نايري دي فنو ايو راديو سنيت كل جزية قدام باقوطات را إيرترا خاب ساعة شمونتن وكوس خاب ساعة شعاتن موام قوطات تقرنيان عربن بيشعات شحن 540 كيلو هرتز عب 31 متر باند ناب إيرتران كبابي انزفنو ناي راديو فنو ايو سلام فنو راديو سنيت اتكتعتلو عبرحقن قرمان تركبو سمعتنا كما يتغنيو نلوم قدام 21 مسكرم كلتشن 19 زواددنا يوم مدباتنا جميرنا خصاب نزازم مسانا خدصنهو ادمينايو فلما عبيت فتصاميتات سومونزي حزنا لكم قريبنا لنا ارستاتو نقدم والكأملاخي إسياس أب سودان نايسرح عدتا كايدو أب كتما بولونيا فيستيفال دليت فتحي تقايدو أمنستي انترناشنال ني إيرترا نعسر شمونت عامتات زحيرتهم بوليتيكنياتاتن غازيتنياتاتن كتفتح تساوعي تقريبو والكأملاخي إسياس أب سودان نايسرح عدتا كايدو والكأملاخي إسياس دحري حموشت عامتات نفلما ناب سودان ناي كلتا معلتات ناي سرح مبصح كم زقابرة تفليتو أما قشئو نجنرال البرهانن كالوت مرحتن كم زرخبي قلاتز اتي أمونغو إيرتران سودانن استفر مسممعات أبوت هادراوي قطباوي صبتاوي بوليتيكاوي دبلوماسياون بهلاون كمون زواو قدات زتوكور خمسخونة تقليتو دحرت عدت منستر مكلخال تهاجر أبزوطو مجلسي كلتين هاجرات أم مكلخالن وتهدراون حيلتات مالت حيل مدري حيل أيرن بحرن كمون تكالات سلطنا تشاريخن كسرحا 5 مع حبيرو بتوسخي أبتن العسرتات عمتات أب سودان ككاد تسأنحه ودوب مسججار دك سبات أتوكيرن كسرحا مخانن يجلسا كما قد سلطانايتي هاجرات إيروبان مقطع سدتنياتات أما أكلاي بحري كجبروت صنحات عري نسممع ودوب حدنت إيروبا كتمولو مخانا يزقلات بتوسخي نسممع عم تكبارو زنتف كاب كلتين وجنات استواتقه حبرا وشماغله مقامون تفليت الله كاب 13 كساب 15 مسكرم أب كتما بولونيا فيستيفال دليت فتحي تخايدو اتبدلت فتحي دق انستيو استودبه فيستيفال غونتي ابولونيا استصنبله ممسرات 4 عامت هاجراو محبر دق انستي إيرترا وي هامادئ تخايدو اب تحت هقدف سم حدر هامادئ نمسلا دق انستيو خطابق زيكونه اب دحنتن مسلن دق انستي إيرترا قنطاب زي بركتن بانصارو نايت صره مسل ود سب زخونه سرعات مغابريا بمخان 4 عامتات زسرح محبر بمخانين دق انستيو دليت فتحي اب حدا اوان نفتح زصوع فيستيفال زكايدا أبت فيستيفال نمستاف بركت زبلا دك انستيو زركبوهم دليت فتحي كاب استفلاليا هاجرات إيروبا ناب إيطالياويت كتما بولونيا تقوعيزهم كم أقل نايت مدب دما بقدام 14 مسكرم أب إيرتراز فتسم زلو عمتن مقها السب أو مسلاتن دو كبل زتصوع سلم أو سلفة خايدو أبتي بارنت يبقع سدتن ياي ملز
ሕጊ ይንገስ ዝብልን ካልእን ጭሩሖታት ዘለዓለ ሰልፊ ሰልፈኛታት መንግስቲ ኢጣልያውን ንኹነታት ኤርትራ ቆላሕታ ክህቦ ተላብዮም ኣብቲ ጋጣሚ ኢጣልያውያን ቅዱሳትን ተሓለቕቲ ሰብኣዊ መሰላትን ዝተሳተፉሉ ንኹነታት ስደተኛታት ኤርትራውያን ዝገልጽ ምርኢት ቪድዮን ሰሚናርን ተኻይዱ ነይሩ ብዘይካዚ ተሳተፍቲ ፌስቲቫል ኣብቲ ብመንግስቲ ኢጣልያ ንዝኽሪ ግዳያት ላምፔዱሳ ተባሂሉ ዝተሰርሐ ቦታ ብምኻድ ሽምዓ ብምውላዕ ናይ ዝኽሪ ምሸት ኣካይዶም እቲ ፌስቲቫል ብዓበይቲ ስነ ጥበባውያን ዝተዳለወ ባህላዊ ምዝንጋዕ ዝሓቆፈን ድሙቕን ምንባሩ ድማ ተሳተፍቱ ይገልጹ ኣምነስቲ ኢንተርናሽናል ኤርትራ ን18 ዓመታት ዝሓየረቶም ፖለቲከኛታትን ጋዜጠኛታትን ክትፈትሕ ጻውዒት ኣቕሪቡ መንግስቲ ኤርትራ ቅድሚ 18 ዓመታት ንፕሬዚደንት ሃገር ብምንቃፎም ዝኣሰሮም 11 ፖለቲከኛታትን 17 ጋዜጠኛታትን ክፈትሕ ንሰብኣዊ መሰላት ዝጣበቕ ዓለማዊ ትካል ኣምነስቲ ኢንተርናሽናል ጸዊዑ እቲ ትካል መበል 18 ዓመት ማእሰርቲ ናይዞም ናይ ሕልና እሱራት ንምዝካር ኣብ ማሕበራዊ መራኸቢታት ን18 መዓልታት ዝጸንሕ ጎስጓስ ከም ዝገብር እውን ይሕብር እቶም ፖለቲከኛታትን ጋዜጠኛታትን ንፕሬዚደንት ኢሳያስ አፈወርቂ ብምንቃፎም ኣብ 2001 ከም ዝተኣስሩ ዝገለጸ ኣምነስቲ ኢንተርናሽናል ካብ ሽዑ ጀሚሩ ሃለዋቶም ይኹን ኩነታቶም ከም ዘይፍለጥ ገሊጹ ብተወሳኺ ኣምነስቲ ዋላ ሓደ እውን እንተኾነ ካብቶም እሱራት ብመንግስቲ ኤርትራ ወግዓዊ ክሲ ከም ዘይቀርበሉ ይገልጽ ክቡራት ሰማዕትና ንሎም ዝተዳለወ ዜና ኣብዚ ይፍጸም ምስተረፈ መደባትና ሓድገኩም ሰናይ ምክትታል ክቡራት ሰማዕትና መደባትና ብዜና ጀሚሩሎ ካብ ዝቐፂልና ንቕርበልኩም እታ ጸላም መዓልቲ መስከረም 18 2001 ብኡ ኣጋጣሚ ዘዳለናዮ መደብ ኣሎ ክትከታተሉና ብኽብሪ ንዕድም نشتي والقايت ملأختي بمخنيات 18 مسكرم سلام أمولو عالم اتركبو كبرات إرتراويان سمي سبا أبرها يبهال أب إرترا تولي دعابي كما مزحتو إرتراو زيغا دما هاقراو قبئين من فتسام أبنبل شوعي زريا هاقراوي أقلوت نفسوا وريدي أب شحنت شعات مئتن 98 عمة مهرت حما أقات أمو خينو بدب ዝተሳበበ ኩናት ኣብ መንጎ ኤርትራን ኢትዮጵያን ጀሚሩ እቲ ንውስን ግዜለ ዝተኸፈልኮ ሃገራዊ ኣገልግሎት ናብ መወዳእታ ዘይብሉ ጉዱድ ዕስክርና ተቐይሩስ ኣብ ዝተፈላለየ ቦታታትን ክፍልታትን ብምምዳብ ክሳብ ሃገረይ ገዲፈ ዝወፃእ ኩላ ግዜ ን13 ዓመታት ከርተት ክብል ተገዲደ እዚ ከምዚ ኢሉ እንከሎ ናብ ዝኸፍአን ኣዝዩ ዝመረረን ህይወት ከመርሕ ተፈረደ ምክንያቱ ኣነ ብስም ሃገራዊ ኣገልግሎት ኣብዘ ኣምነሉን ሕልናይ ኣብዘ ፍቕዶን ስራሕ ምውፋር እዩ ይኹን እምበር ኣይፋልን ክብል ትብዓት ስለ ዘይነበረኒ ኣንጻር ሕልናይ ኮይነ ጉዱድ ዕስክርናይ ይቕፅል ነይረ ከም ዝፍለጥ 18 መስከረም 2001 ንብዙሓት ኤርትራውያን ስድራቤታት መንጠሊና ዝተኸደናላ ጸላም መዓልቲ እያ በታ ጸላም ንግሆ ሓወይ ጀነራል ዕቑበ ኣብርሃ ምስ መዛንኡ ጀጋኑ ሓርበኛታት ብጾቱ በቲ ደመኛ ጉጅለ ተሃዲኑ ዝተወረላ መዓልቲ እያ ንዕኡ ስዒቡ ኣብ ህይወተይን ኣብ ህይወት ስድራቤት ሓወይን ዝሰዓበ ኩነታት ከዘንትዎ ቀሊል ኣይኮነን ዓቕምን ክእለትን ስለ ዘይረኸብኩ ድማ ስቕ ክብል መሪፀ እዚ ክብል ከለኹ ግን ርዝነት ናይቲ ታሪክ ከየፍክሶ ብምባል እየ ኩሉ እቲ ህይወት መሪር እኳ እንተኾነ ኩሉ ግዜ ካብ ኣእሙረይ ዘይልግስ ስምብራት ከካፍለኩም ቀዳማይ 18 መስከረም ወጋሕታ ንዕቑ ሓወይ ካብ ማዕሙኡ ገዝኡን ካብ ቅድሚ ዓይኒ ኣምዑት ዘይቆፀረ በኽሪ ወዱ መሓርን ካብ ድቃሱ ብጃምኡ ከይቀየረ ብጥራይ እግሩ ብኣፍሙስ መንጢሎም ክወስትዎ ካልኣይ ደቂ ኣውባ ሓወይ ሜርን ኣሮንን ባባ ኣብየሉ እናበሉ ብምሕታት ሌትን መዓልቲ ከሸግሩናን ብሕቱሃቶም ክንሽቁራርን እቲ ዝነበረ ኩነት ንኽትገልጾ ኣዝዩ ከቢድ እዩ ነቶም ቆልዑት ንምጥባር ከዓ ባባኹም ኣዋፅኣ ኣሎ እንዳበልናን ንመልስታትና ክንእምን ድማ
ክዳውንቲ ባዕልና ገዚእና ኣብ ሳንጣ ጌርና ንገለ መሓዙትና ማለት ናይዛ ጉድእቲ ስድራ ቤት ተደናገፅቲ ሂብና ከም ካብ ወፃኢ ካብ ባቦኦም ክዳውንቲ ሒዞም ከም ዝመፁ ኣምሲልና ንገዛ ከም ዝመፁ ገበርና። መሳኪን ሜርን ኣሮንን ግን ድሌቶም ኣቦኦም እምበር ክዳን ኣይነበረን። እቲ ህሞት ሕጂ ኮይኑ ይስምዓኒ ባባኹም እዚ ሰዲድልኩም ክሰምዑን እታ ባባ እትብል ቃል ጥራይ ምስ ሰምዑ ባባይ ኢሎም ናቦኦም ክቕበሉ ንደገ ክጎዩን ሓደ ኮይኑ ንሕና ከዓ ከም ሰይጥሎት ዓንዲ ጨው ኮይና ተዓዲድና ንዛረቦ ክጠፍኣና። ሳልሳይ ኩሉ ተዘክሮታተይ ኣቦትኡ ከሎ ክብሎ ዝደሊ እንተሃልዩ ብዛዕባ ብተቃወምቲ ዝፍኖ ናይ ሬድዮ ኣገልግሎትን ሳዕቤናትን እዩ። እዘን ኣብ ዝተፈላለየ ኩርናዓት ዓለም ዝፍነዋ ኣገልግሎት ሬድዮ ዋላ እኳ ኣገደስቲ ሓበሬታት እንተቃላሓ ነቲ ክዳይ ኮይኑ ዘሎ ስድራ ቤት ግን ኣብ ግምት ኣይእትዋንን። ኣብነት ንምጥቃስ ኣነ ኩሉ ግዜ በዘን ናይ ውፅእ ሓፋሽ ህዝቢ ዝኾና ሬድዮታት ዝፍኖ እዋናዊ ሓበሬታ ምክትታል ይዘውትር ነይረ። ከም ወትሩ እንዳሰማዕኩም ከለኹ ኣስማት ናይቶም ተኣሲሮም ዘለዉ ህላዊኦምን ዝሰዓቦም ማሕሰይቲ ክጠቅስ ጀመረት እሞ ስምዖ ባሓወይ ክርቋሕን ኣውያተይ ክለቆን ሓደ ኾነ። ኣብታ ዝነበርክዋ ገዛ ተዓፄ ብኻተይ ቀጸልኩ። ምክንያቱ ነቶም ኣቦኹም ኣወፃ ኣሎ ዝብሎም ቆልዑ እንታይ ኮንኪ እንታይ ሎምኒ መልሲ ነበረንን። ካብዚ ብምብጋስ ድማ ነዘን ናይ ተቃወምቲ ፈነወ ሬድዮታት ይኹና ካልኦት ብማስ ሜድያ ሓበሬታ ዘመሓላልፋን ቅድሚ ዝኾነ ይኹን ሓበሬታ ምቅላሖም ነቶም ግዳያት ስድራ ቤታት ኣብ ግምት ዘይእትዋ ምዃነን ነቐፌታ ኣሎኒ። በዛ ኣጋጣሚ ነታ ንዓና ከይሓስመናን ሕሰም ተፃዊራ ቃል ኪዳና ኣኽቢራ ብፅንዓት ትነብር ዘላ ክብርቲ ሓፍተይን ኣደይን በላይነሽ ብርሃነ በዓልቲ ቤቱ ንዕቑባ ኣብርሃ ሓወይ ምስጋናይ ልዑል ምዃኑ ክገልጸላ ይፈቱ። ክብርን ዝኽርን ንግዳያት 18 መስከረምን ንብምልኦም ጉዳያት እዚ ስርዓት ዝኾኑ ኤርትራውያንን ክብርን መጎስን ንስዋኣትና ዓወት ንውፅእ ህዝቢ ኤርትራ። ክቡራት ሰማዕትና መደባትና ቀጻሊ እዩ ዘሎ። ካብዚ ቀፂልና ንቕርበልኩም ግናይ ምትፍናን ናብ ወፃኢ ዝርከቡ ኤርትራውያን ብኸመይ ይፍወስ ዝብል ጽሑፍ እዩ። ሰናይ ምክትታል። ግናይ ምትፍናን ኣብ ወፃኢ ናይ ዝርከቡ ኤርትራውያን ብኸመይ ይፍወስ? እቲ ልሙድ መግለፂ ምትፍናን ወይ ከዓ ፖላራይዜሽን ኣብ መንጎ ሰባት ዘሎ ናይ ኣረኣእያ ወይ እምነት ፍልሊ እኳ እንተኾነ ኣብ ገሊኦም ግና ናብ ሓደገኛ ምንጻልን ምፍልላይን ከምርሕ ዝኽእል እዩ። እዚ ኩነት እዚ ዝፍጠር ሕብረተሰብ ናይ ሓደ ሃገር ነባሪ ክነሱ ፖለቲካዊ፣ ሃይማኖታዊ፣ ዞባዊ ወይ ኣውራጃዊ ወይ ድማ ብሄራዊ ኣብ ንጹራት ጉጅለታት ክፈላለ ከሎ ዘጋጥም እዩ። ሰባት ኣብ ማሕበራት ወይ ሰልፍታት ክጽምበሩ ከለዉ ሓደ ዓይነት ኣረኣዳዳኣን መደባትን ከማዕብሉ ስለ ዝግደዱ ካብ ካልኦት ዝፈልዮም ጥሩፍ መልክዕ ብምሓዝ ድማ ንሕብረተሰብ ኣዳኺሙ ናብ ምንጻል ወይ ምፍልላይ ዝበኣሰውን ናብ ጎነፅ ከምርሕ ዝኽእል ኣካይዳን እምነትን ይቐስሙ። ኩሉ ከም ዝፈልጦ ፖለቲካን ፖለቲካዊ ውደባን ብግቡእ እንተተታሒዙ ኣብ ሕብረተሰብ ሃናፅን እወታውን ተራ ይጻወት። ብኣንጻሩ ብግቡእ እንተዘይተኣልዩን እንተዘይተታሒዙን ኣብ ሕማቕ ውልቃዊ ወይ ጉጅላዊ ረብሓን ምዝዝውተር ሕማቕ ፖለቲካ እንተተኣታትዩ ናብ ጽልእን ዕንወትን ከየውድቐና ዘስግእ እዩ። በዚ መሰረት ኣብ ወፃኢ ዘለና ኤርትራውያን ንዕትበት ናይዚ ጉዳይ ተረዲእና ካብዚ ግናይ ፀረ ባህልናን ክብርታትናን ዝኾነ ምትፍናን ክንወፅእን ክንውግዶን ታሪኻዊ ሓላፍነት ኣሎና። ኣብ ታሪኽና ገዛእቲ ስርዓታት እንግሊዝ፣
ንጉስ ሃይለ ስላሴ ወዘተ ሓይልን ተቃውሞን ህዝብና ንምድኻም ናይ ፈላሊኻ ግዛእ ሜላታት ማለት ናይ ሃይማኖት ኣውራጃ ብሄር ሃይማኖትን ካልእን ዝተፈላለየ ክጥቀሙ ምጽንሖም ኩልና ንፈልጦ እዩ መርኣያታቱ ኣስላማይ ክስታናይ ከበሳ ቆላ ኣውራጃታት ድማ ሓማሴን ስራየ ኣኮሎ ጉዛይ ሰምሃር ብሄራት እውን እንተኾነ ትግርኛ ሰሆ ወዘተ ምንባሩ ንሶም ንኹሉ ከከም ዝጥዕም ግዜን ቦታን ኣጋጣምን ይጥቀሙሉ ነበሩ ከም መቐፀልታ ናይዚ ምልካዊ ስርዓት ህግደፍ ገባቲ መራሒኡ ኢሳያስን ነዚ ኣገባብ እዚ ብሕቡእን ስውርን ኣገባብ ካብ ግዜ ቃልሲ ጀሚሩ ዝጥቀመሉ ዝነበረ ሜላ ኣብ መመረቕታ ጽምብል ብሩራዊ ኢዮቤልዩ ሃገራዊ ኣገልግሎት ሳዋ ከይሓፈረ ተቃወምቲ ካብ ሓደ ከባቢ ምዃኖም ጠቒሱ እዚ ሓቅነት ዘይብሉ ካብ ሓደ መራሒ ሃገርን ሰውራ መሪሑ ዝኣተወ ተጋዳላይን ክወፅእ ዘይትጽበዮ ድሑሩን እከይን መግለጺ መንቀሊኡ ንህዝቢ ኤርትራ ብፍላይ ነቲ ኣብ ወጻኢ ዘሎ ንምድንጋርን ንምክፍፋልን ዝዓለመ እዩ ነቲ ኣብ ወጻኢ ብመንገዲ ኤምባሲታቱን ማሕበራቱን ዕሱባቱን ኣቢሉ ሚልዮናት ናይ ህዝቢ ገንዘብ እናኣፍሰሰ ዘካይዶ ክፉእ ከፋፊልካ ትልምታትን ሽርሓዊ ተግባራትን ዝያዳ ንምጉሃሃርን ኣብ ውሽጢ ህዝቢ ብፍላይ ኣብ ማእከል ተቃወምቲ ንዘሎ ድኽመታትን ንኣሽቱ ፍልልያትን ንምብራኽ ዝሕግዝ ጥበብ እዩ ደለይቲ ፍትሒ ማለት ፖለቲካዊ ተቃወምቲ ኢሳያስ ተፈላለዮምን ፋሕፋሒሎምን ምህላዎም ርዱእ እዩ እዚ ናይ ኢሳያስ ፈተነ ድማ ንኹሎም ደለይቲ ፍትሒ ኤርትራውያን ፍልልያቶም ኣጽቢቦም ሓቢሮም ንኽቃለሱን ኣብ ሓደ ጽላል ንኽጥርነፉን ዘበራብር ጻውዒት እዩ ብዙሕነት ኤርትራ ጸገም ወይ ሽግር ዘይኮነስ ሃብታን ሽልማታን እዩ ኤርትራና ብክልተ ሃይማኖታትን ብሄራትን ኣውራጃታትን ቋንቋታትን ዝወቀበት ሃብታምን ሕብንትን በዓልቲ ታሪክ ዝኾነት ሃገር እያ ኤርትራ ልዕሊ 100 ዓመት ታሪክ ዘለዎ ሃገራውነትን ልኡላውነትን ብቃልስን መስዋዕትን ዝሃብተመ ሓርበኝነትን ይውንኑ ከም ኩለን ሃገራት ኣፍሪቃ ሃገርና ብዙሕነት ብሄራትን ብዙሕ እምነትን ኣውራጃታትን ዘለዋ እያ ኤርትራዊ ክበሃል ከሎ ካብ ሓደ ወይ ካልእ ሃይማኖት ቋንቋ ብሄር ኣውራጃ ከባቢ ወዘተ ክኸውን ግድን ኣይኮነን ባህርያውን ንቡሩን እዩ ኤርትራውያን ነዚ ከም ፍልልያት ቆፂሮሞ ኣይፈልጡን ገዛእቲ ስርዓታትን እንተላይ ምልካዊ መንግስቲ ህግደፍን ተበለጽትን ውልቃዊ ዕላማ ዘለዎም ዕሱባትን ትምክሕተኛታትን እንተ ዘይኮይኑ ድማ እዚ ንሃገራውነት ኤርትራ ዕንቅፋት ኣይኮነን ሎሚ ኣብ ወጻኢ ዝካየድ ዘሎ ቃልሲ ንፍትሒ ወይ ለውጢ ፖለቲካውን ሲቪላውን ካልእን ምንቅስቃሳት ዋላ እኳ ኣብ ውሱን ቅርጽታቱ ዝተፈላለየ መልክዓት ኣወዳድባን እንተሓዘ ፍሉይ ፖለቲካዊ ፕሮግራማት እንተለዎን እቲ ዝበዝሐ ግን ከም ናይ ይኣክል ምንቅስቃስን ካልኦትን ፖለቲካውን ሲቪላውን ናይ መንእሰያትን ሞያውያንን ወዘተ ኤርትራዊ ባህርን ጠለብን ዘለዎ ሃገራዊ ዕላማ ዝተሓንገጠን ምልክት ባሪሩ ዴሞክራሲን ቅዋምን ዴሞክራሲያዊት ኤርትራ ንምምስራት ዝዓለመን እዩ ኩሉ ቃልስን ሕቶና ናይ መሰል ሕቶ እዩ ኩሎም ሕቶታት ድማ ኣብታ ናፃ ቅዋማዊት ዴሞክራሲያዊት ኤርትራ ዝፍትሑ እዮም
كلنا إيرتراويان كمت زتفلالي بهرتات ويم تبايات زلنا حدا عينت بوليتيكاوسن حساب كهلونا قدنا يكونن بوليتيكاوسن حسابنا نلؤلاونت إيرترا معرنت هزبان كساب زعمنن نخلو زقبل تتصواري أكايدا كهلونا يقبع إيرترا نبزحنت أتحساسباتات اتنقدن اتتصاورن بزحي سلفاوي هاجر كم اتخون امنتنا يو أبزي زيازي سرعات هقدف تقبالنتون نهاسسن دقفتو زنوبرو حقنيا انتاينت مرحي ملكاوي إسياس النابر هالو من يخيد هالو اتين نفسهم لعلي كالوت وي بفلاي لعلي دليت فتحي وي وانتقاومتي كم زيادة هاجراويان جيروم زرئيولو زنوبرون نهاجر إيرترا مسك ولك ملاخي إسياسن نسو زمرحو ودب وي منغستي ناي زرئيت أبيب أتمامتا الناس عرو نابدن بفتحي يتصنبرو لو سلازي كلنا دليت فتحي كمتي نفللياتنا أصبيبنا كنسمر زدلينا نزوم تغاقيوم وي تدناقيروم أبسلمات زنوبرو أحواتنان أحاتنان بزي كاتوم بربحا مستسرعات تأساسرون نخسليو وي نخبلاشو سابوتاج كغبرو زسنبرو ممينا بمللاي حنقوفاي إلنا كنقبلوم يقبا لومي هاجرنا أب حدقا مصنات أب تركبلو زلا أسك أقن هتصن اوان كابانا كابدلي تفتحي زتقلب عمام انتايو كمتي ملكاوي إساس زبولو زي كونس قالسنا وي تقاومنا ناي حد فلوي كبابي وي بيهر وي هايمانوت أوراجا وزت زي كونس ناي كلهم إيرتراويان هاجراويان يو بزيكاو حدات تبلتن سسعات قبنانياتاتن كاب حدا وغن وي كالق مخانم بزي قدس بتسرعات زربح وغن يلبون اقوادا كل زيغا هايمانوت بيهر أوراجا قانقوا بزي مفللاي قفعتات كوردون كواردن كسددن كأسرن كقتلن نعزب علينا قدم ملكاو قصصرو كجمر كلو إسياس بميلان بسطرون فلاليخا قزا نمزوتار فلاليو يتقعنا نيرو لومجن كل إرتراوي بزي فلالاي قداي ملكاو سرعات هقدف ويم مراحيو إسياس كوينو خمزلو نخلو برهيو أبوش تهاجر زلو هزبي بميلاتات اتسرعات كدناجر زي حسابيو كلو أب قدميو يرؤيون نبعلو أدرع وريدوون سلا زلو أبوش تزلو من إسياتن كالوتن بعقمومي كالو سلو أب قدام زلونا أجوهم نبالوم دمصوم نخون ناي نوات مورال مخري حبريتا دقف نقبر اللوم كابوتاي نابوشتي متأسسار نفتر كلنا لعلاونتن دحنتن هاجرنا نمحلاون هزبنا كابسقاين وردتن من نقاف إيدي إدكا نبل نتي أكللنا تلعلنا اللو زلنا هزباو معبل نملكاو سرعات زسنبدن زرعدن نهرو كيداخم عقيبنا نابزل على مدرخ كبنا بلو زرعايو زلو ناشتو فلليات قيوقا متهل الاخن أبدكاغتي نغرات متقارن أقواريتنا أبتي عبي شوتونا مدمساس ملكي أتوكيرنا بحبار نسرح كتعنان زتنان أبدكاغتي فلليات وي أقبابات ويم قجلة وي والكسب زي مردداتن زي كونس أبتم أفتيتم زصبينا زلو درماس بدهوتات يخون نساتهم كا كم ملكات دوبنا وحز سدت من إسياتنان أما أكلاي بحري سيناين ليبيان كالئن زقات زلو سقاين هلكيتن اتوم بزي فتحي نعمتات تأثيروم زلو كالئ هزبنان تقالستنان
መራሕትናን ምትእትታው ስርዓት ህግደፍ ኣብ ሃይማኖታዊ ትካላትናን ዘካይድዎም ዝነበሩ ኣብያተ ትምህርቲ ሕክምና ወዘተ ኢሳያስ ብኢደወነኑ ዝገብሮም ዘሎ ትሕዝቶኦምን መዘዞምን ዘይፍለጡ ውዕላት ምስ ቀዳማይ ሚኒስተር ዶክተር አብይ ናይ ኢትዮጵያን ሃገራት ኣዕራብን ድሮ ማዓስከር ባዕዳዊ ሓይልን ካልእ መጋበርያ ዘይምልከተና ውግእ የመንን ጎረባብታን ኮይና ዘላ ወደብና ዓሰብን ኣብ ሃገርና ኣጋጢሙ ዘሎ ሕፅረት መሰረታውያን ኣገልግሎትን ማይ ኤሌክትሪክ ሕክምና ሃለኽቲ ነገራትን ከምኡውን ቁጠባዊ ፍሽለትን ምንቁልቋላትን ሃገርና ብሓፈሻ ግህሰት መሰረታውያን ሰብኣዊ መሰላት ኣብ ኤርትራ ወዘተ ስለዚ ነዞም ዝተጠቕሱ ብድሆታት ክንፈትሕን ቃልስና ተዓዊቱ ምልክት ኣልዩ ኣብ ሃገርና ሰላም ዲሞክራሲያውን ቀዋማውን ስርዓት ክንተክል እንተደኣ ኮይና ኣብ ነናእሽቱ ቆለጥጥቆ ክትዓትን ፍልልያትን ግዜን ፀዓትን ምጥፋእ ኣወጊድና ኣተኩሮና ኣብቲ ዓብይ ሸቶ ይኹን ማሕበራዊ ሚድያ ወይም ፌስቡክ ዩቲዩብ ወዘተ ምስ ካልኦት መራኸቢ ብዙሃን ጽልዎኦም ሓያል ከም ምዃኑ መጠን ኣብ ክንዲ ንፈላላይን መተፋነንን እንጥቀመሎም ንረብሓ ሓድነት ህዝብናን ሓበሬታን ፍልጠትን ንምልውዋጥ ንህዝብና ንምትብባዕ ምልካዊ ስርዓት ንምውዳቕ ጥራይ ንጠቐመሎም እቶም ኣብ ጎድኒ ዕቡስ ህዝቦም ኮይኖም ልዑል እወታዊ ኣበርክቶ ዝገብሩ ዘለው ሚድያ ክምስገኑን ከተባብዑን ይግባእ በኣንጻሩ እቶም ንማሕበራዊ ሚድያን ዩቲዩብን ካልእን ንምፍልላይን ንምንቋትን ንጸቢብ ዕስብን ትምክሕታውን ዛዕቦኦም ወይም ኣጀንዳኦም ንምስፋሕ ዝጥቀሙ ዘለው ውልቀ ሰባትን ጉጅለታትን ተኣረሙ ንበሎም ንቃወሞምን ነፍሽሎምን ኤርትራውያን ሓቢርና ፍልልያትናን ፀገማትናን ንምውጋድ ኮፍ ኢልና ብኽፉት ልብን ኣእምሮን ንዘቲ ኣብዘተና ቅንዕናን ወድዓውነትን ነዘውትር ካብ ሕሉፍ ተመክሮና ንምሃር ጌጋታትና ኣይንድገም መፍቶ ሓደ ውልቀ መላኺ ኢሳያስ ምስ ውሑዳት ተበለፅትን ስሱዓትን ተሓባበርቱን ኮይና ህዝብና ንዓመታትን ክድሃኽን ክሳቐን ክጸንትን ምርኣይ ሃየንታዩ ካብ ልቦና ህዝብናን መራሕቲ ሃይማኖትናን ቅዱሳት መጻሕፍትናን ንምሃር ንሃገርና ነድሕና ፍልልያትና መተፋነኒ ዘይኮነስ ሓይልናን ስልማትናን ንግበሮም ኣብ መስርሕ ዘለው ብዙሓት መደባትን ተበግሶታትን ቃልሲ ብሓባርን ብምውሃድን ንጠቐመሎም ነስምሮምን ንዕውቶምን ኩልና ኣብ ውሽጥን ወፃእን ዘለና ኤርትራውያን ሃገራውያን ብፍልጠትና ተመክሮና ገንዘብናን ጉልበትናን ካልእን ንሃገርና ከነወፍዮ እንኽእል ብቐሊል ዘይግመት ጸጋታት ኣለና ብኣድማዕነት ንጠቐመሉ أركز كبراتن كبران سمعتنا لو مزبلنا يوم تحسطوتاتنا زوم استخداتلكم ممكنهم نمكتتالكم أزينا نمسكن زمت صومن بخالد حسطينا خنرخب كساب شعو السلام كنه نقول لنا